ኣብ 14 ንኡሳን ዞባታት ምምሕዳር ዞባ ጋሽ ባርካ ልዑል ምድላዋት ክካየደሉ ዝቐነየ ጽምብል መበል 22 ዓመት ናጽነት ኣብ ማእከል ምምሕዳር እቲ ዞባ ዝኾነት ከተማ ባረንቱ ትማሊ ፈሊሙ ኣሎ። ኣካል መብራህቱ ይቕሬታ፣ ኣካል መብራህቱ ንሃዋህው እቲ ጽምብል ኣመልኪቱ ንዘዳለዎ ጸብጻብ ተስፋልደት መብራህቱ ከቕርቦ እዩ። ትማል ምንካስያ ለየረለ፣ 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 ኢንዮ ተራ ምንባር ክዕንብብ ክፈሪ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ ሰብ እውን ትደልያ ልክዕ ከም ሰብ ገድሊ። ብኹለን ኣካላትን ንኡሳን ዞባታትን ልዑል ምድላዋት ክካየደሉ ዝቐነየ ጽምብል መበል 22 ዓመት ናጽነት ብደረጃ ዞባ ጋሽ ባርካ ብ19 ግንቦት ኣብ ከተማ ባረንቱ ብምርኢት ኤግዚቢሽን ተጀሚሩ። ነቲ እቲ ዞባ ንዝውንኖ ባህላዊ ብዙሕነት፣ ባህርያዊ ጸጋታት፣ ዝሰላሰል ዘሎ ልምዓታዊ መደባት፣ ታሪኻዊ ድሕረ ባይታን ካልእን ዘንጸባርቕ ትሕዝቶ ዝሓዘለ ምርኢት ኣመሓዳሪ ዞባ ጋሽ ባርካ ኣቶ መሓመድ ሓመድ እዩ ከፊትዎ። ብዘይካዚ ኣብቲ ዕለት ነቲ በዓል ንምምዕራግ ዝተወደበ ውዕውዕ ውድድር ቅድድም ብሽክለታ ኣብ መንጎ ሸሞንተ ንኡሳን ዞባታት ጋሽ ባርካ ከም ዝተኻየደ ወኪል ኤሪና ሓቢሩ። ኣቦ ወንበር ሽማግለ በዓላት ዞባ ጋሽ ባርካ ኣቶ ረዘነ ኣብርሃ ኣብ ዝሃቦ መብርሂ፣ እቲ ብደረጃ ዞባ ኣብ ባረንቱ ዝካየድ ጽምብል ንኽልተ መዓልታት ዝቕጽል ምዃኑ ብምጥቃስ፣ ብቐንዱ ነቲ መኸተ ድርዕና ስራሕ ክብርና ዝብል ቴማ ዝውክልን ዘንጸባርቕን ከም ዝኾነ ገሊጹ። ካብ ተሳተፍቲ ወይዘሮ ሓሊማ መሓመድ ስዒድ፣ ኣቶ መሓመድ ዑስማን ኣሕመድን ኣቶ ሓምድ ዑስማንን ኣብ ዝሃብዎ ርእይቶ፣ ብኽቡር ዋጋ መስዋእትነት ዝተረጋገጸትን ዝተዋሕሰትን ናጽነት ብዝለዓለ ክብርን ድምቀትን ክትጽምበል ባህርያዊ ምዃኑ ብምሕባር፣ ናጽነት ብዝፈጠረሎም ዕድላት ኣብ ዝሓለፈ ዓመታት ኣብ ከባቢኦም ዝተመዝገበ ምዕባለን ኣብ ህይወቶም ኣምጺእዎ ዘሎ ለውጥን ኣብቲ ምርኢት ኤግዚቢሽን ተንጸባሪቑ ከም ዘሎ ኣብሪሆም። እዚ ከምዚ ኢሉ እንከሎ፣ ህዝቢ ዝተፈላለያ ንኡሳን ዞባታት ጋሽ ባርካ ንጽምብል ናጽነት በብኸባቢኡ ካብ 12 ግንቦት ጀሚሩ ብዝተፈላለየ ንጥፈታት ክጽምብሎ ምቕናዩ ወኪላት ኤሪና ሓቢሮም። ጎቦ ንእሸኮንያ ቅናትካ ዘይምፍታሕ ስረ ትሓትትያ ሎሚ እውን ተዋጽእ ከም ትማል ምንካስያ። ለየረለ፣ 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 ኢንዮ ተራ ምንባር ክዕንብብ ክፈሪ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ ሰብ እውን ትደልያ።